ውሽጣዊ ሰላም ኣብ እትውንኖ ግዜ ኣእምሮኻ ብርግኣት ንዘሰላስሎም ሓሳባት ብዝግባእ ክትቋፀርን ክትመሓደርን ትኽእል ኢኻ። ሓቀኛ ውሽጣዊ ሰላም ዘለዎ ኣእምሮ ሓሳባቱ ይቆፃፀሮ እዩ። ኣእምሮ ብዛዕባ ዓርኪ መሓዛ ወለዲ ስድራቤትን ካልኦት እልቢ ዘይብሎም ሓሳባት ኣብ ምሕሳብ ጽሙድ እዩ። ብዙሓት ካብዚኣቶም ብኣእምሮ ዝሰላሰሉ ሓሳባት ኣገዳስነት ዘለዎም ኣይኮኑን። ኣብ ክንዲ ዝጠቕሙና ድማ ዝሃስዩና ኮይኖም ኣእምሮና ብዙሓት ጉድኣቲ ሓሳባቱን የፈልፍል እዩ። ንኸምዚኦም ዝኣመሰሉ ጥቕሚ ዘይብሎም ሰላምና ዝዘርጉ ሓሳባትና ብምውጋድ ድማ ሰላም ክንረክብ እንኽእል ኢና። ሓቀኛ ሰላም ካብ ውሽጥና ዝነቅል መንፈሳዊ ርጉእነት ኢልና እውን ክንገልጾም ይኽእለና እዩ። ኣእምሮና እልቢ ዘይብሎም ሓሳባትን ብኦም ዝፍጠሩ ስምዒታትን ካብ ምውጋድ ደው ከየበለም ሰላም ክረክብ ኣይክእልን። ውሽጣዊ ዓለምና ሰላም ዝዓሰሎ እንተኾይኑ ናቱ ነጸብራቕ ኣብ ግዳም ክርአ ይጅመር እዩ። እቲ ግዳማዊ ዓለምና ድማ ሰላም ይረክብ ማለት እዩ። ስለዚ ኸኣ ግዳማውን ውሽጣውን ሰላም እንረክብ እዚ ሁለንተናዊ ሰላም ይበሃል። ከነስተብለሉ ዘለና ግን ቅድሚ ግዳማዊ ውሽጣዊ ሰላም ምስ ዝመጸና ጥራዩ ኩለንተናዊ ሰላም ዝርከብ ዝኾነ ሰብ ምስቶም ጭኑቃትን ርቡሻትን ዘይኮነም ምስቶም ኣብ ዝኾነ ይኹን ኩነታት ዘይርበሹም ቁሱናት ውሽጣዊ ሰላም ዘለዎም ርጉኣት ዝበልዎም እዩ ክቐርብን ክመሓዞን ዝደሊ። ስለዚ ሰላማዊ ኣእምሮ ሰላማዊ መንፈስን ሰላማዊ ኣከባብን ክፈጥር ይኽእል ኣሎ ማለት እዩ። ኣብ ክንዲ ብዝኾነን ዘይኮነን ሓሳባት ኣብ ዘገድሰና ጥራይ ከተኩር ብዝገጥመና ብድሆታት ከይተጻዓድና ብምቕጻል ብዛዕባ ሰባት ይኹን ነብስና ኣሉታውነት ዘይምሕሳብ ገለ ካብቶም ንኣእምሮና ካብ ጻዕቒ ሓሳባት ከገላግሉ ዝኽእል እዮም። እቲ ቀንዲ ዘገድስ ውሽጣዊ ሰላም ደኣ ይኹን እምበር እዚ ንበይኑ እኹል ኣይኮነን። ከምቲ ኣቐዲሙ ዝተገልጸም ውሽጣዊ ሰላም ንግዳማዊ ሰላም ክፈጥሮ ስለ ዝኽእል ቀዳምነት ክወሃቦ የድሊ። እቲ ኣተባባዒ ሸኖኽ ግን ሓደ ሰብ ገዳማዊ ኩነታት ብዘየገድስ ብውልቁ ውሽጣዊ ሰላም ክሃንጽ እንተኽኢሉ ንኸባቢኡን ክጸሉ ይኽእል ምዃኑ እዩ። ቅሳነት ርግኣት ውሽጣዊ ሰላም ኩሉ ዝብህጎም ስለ ዝኾኑ ከምኡ ዓይነት ሰብ ክረክብ እንከለና ክጸልወና ንሕና ድማ ደለይቲ ኮይንና ኣብ ሃንቀውታ ስለንጸንሕ እቲ ጽቡቕ ነገር ናባና ንኽሰርጽ ይኽእል እዩ። ኣብ ዝተፈላለዩ ኣጋጣሚታት ኣብ ስምዒት ጥሒልና መጽሓፍ ክነንብብ እንከለና ሙዚቃ ክንሰምዕ ወይ ፊልም ክንርኢ ኣብ ልሙዕ ቦታታት ክንዛውር ከለና ንረጋጋእ ውሽጣዊ ሰላም ንረክብ። ከምዚኦም ዝኣመሰሉ ኣጋጣሚታት ንሓፂር እዋን ጸኒሖም ዝጠፍኡ እዮም። ከምዚ ዝኣመሰሉ ኣጋጣሚታት ኣገዳስነት ኣለዎም። ምክንያቱ ድሌት ኣእምሮና እንታይ ምዃኑ ከነጽረልና ይኽእል እዩ። ከም መፈተሺ ነብስና ክንጥቀመሉ ማለት ውሽጣዊ ድሌታትና ነብስና ክንፈልጥ ይኽእለና እዩ። እዚ ነብሲ ኣፍልጦ ምህላውን ውሽጣዊ ግዳማውን ሰላምና እቲ ወሳኒ ረቋሕ እዩ። እግርግር ትኪት ወይ ዘይምግዳስ ኣብዚ ሰላም ኣእምሮ ፍጹም ክህሉ ኢልካ ኣይትጸበም። ብሓቂ ሰላም ኣእምሮ እንተደሊኻ ግና ህርኩት ጻዕራም ትኩር ወና ንብል ህድኣኹን እዚ እንተወኒንካ ኸኣም ጽባሕ ከም ትዕወት ፍለጥ። ንውሽጣዊ ሰላምካ ኣብ ዝኾነ ቦታ ምስ ተሐጉሶን ተዛንያን ብሓቂ ውሽጣዊ ሓይልኻን መንፈስካን ውሽጠ ግጥኣትካን ዲሲፕሊንካን ብሉጽ ሕልናዊ ውሳነን ሓያል ኣእምራዊ ዓቕምን ካብ ክፈጥሩልካ ዝኽእሉ እዮም። ንቕሓት ደቂ ሰብ ኣብ ሰላም ኣእምሮ እዩ ዘሎም። ውሽጣዊ ሰላምካ ንምሕላው ኸኣም ካብ ፍርሕን ነብሰ ምትሓትን ዝነቐለም ኣለታዊ ኣተሓሳስባ ናጻ ምዃን እዩ። ካብ ባዕልኻ ተፈጥሮ ስጋውን መንፈሳውን ጎነጽ ከምኡን ንባዕልኻ ዝድርት ሰላምታ ስጉምትታት ናጻ ምዃን እዩ። ፍርሒ ድኽነት፣ ፍርሒ ነቐፌታ፣ ፍርሒ እርጋን፣ ፍርሒ ሞት፣ ፍርሒ ምጉዳል ጥዕናም፣ ፍርሒ ምስኣን ናጽነት፣ ፍርሒ ምጥፋእ ፍቕሪ ናጻ ምዃን ካብ ዝተለመደ ድኽመት ደቂ ሰብ ንገለ ነገር ብዘይገለ ዓቕሚ ካብ መቁማት ናጻ ምዃን ምውናን ሓጎስ ካብ ስራሕን ፍረጻመኻን እዩ። ምስ ከባቢኻን መሳርሕትኻን ዘለውካ ዝምድና ርጉእን ጥዑይን ስድራ ቤታዊ ዝምድና ምስራት እዩ። እንታይ ክትሰርሕ ከም ዘለካ ምሕሳቡን ብዛዕባ ዝመጽእ ሓሲብካ ዘይምውታትን እዩ።
زخبركم تخاتلتي نلو مزبلنا يوم سنادونا أبزودين لنا مسانا سلتسناكم بلبنا مسكين ببزلخمو سلام تمننا